መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ነዚ ጉዳይ ናይ ኣብ መንጎ ኣሜሪካን ኢራን ዘሎ ክነግረኩም ይደሊ። እዚ ከዓ እንታይ እዩ? ፕሬሲደንት ኤርድዋን፣ ናይ ቱርኪ ፕሬሲደንት ማለት እዩ፣ ንኣሜሪካ ከልኪልዋ እቲ ብዓዶም ክሓልፉ ማለት እዩ፣ ንኢራን ክድብድብዋ። እዚ ከዓ እንታይ ማለት እዩ? ብቱርኪ ክሓልፉ ከለዉ እቲ ዝሓፀረ መገዲ እዩ። እንድሕር ሕጂ ግን ብግሪክ እዮም ክሓልፉ ዘለዎም፣ ካብ ኤውሮጳ ክብገሱ ከለዉ፣ ወይ ድማ ብግሪክ ገይሮም ናብ ኢራክ፣ ሽዑ ናብ ኢራን ይኣትዉ ማለት እዩ። እዚ ከዓ 800 ማይል ዝያዳ መገዲ ይወስደሎም። ብኪሎ ሜተር እንድሕር ሓሲብካዮ ከዓ ከባቢ 1300 ኪሎ ሜተር ዝያዳ መገዲ ኣለዎም ማለት እዩ። ከምኡ እንድሕር ኮይኑ ከዓ ዝያዳ ኬሮሲን፣ እዚ ነዳዲ ይጥቀሙ ማለት እዩ። ድማ ከዓኒ እቲ ግዜ ዘጥፍእዎ ዝያዳ ይኸውን ኣሎ። ከምኡ ከዓኒ እቲኦም ሰባት ናብኡ፣ እቲኦም ፓይለት ድዮም፣ እቲኦም ሰባት ኣብኡ ዘለዉ ኣብቲ ኣየር ዝያዳ ክብደት ኣለዎ ማለት እዩ። እሱ ጥራይ ዘይኮነ ከዓ ጎደሎ ክድብድቡ ይኽእሉ ማለት እዩ። ኣብ ሓደ መዓልቲ ከባቢ 25 ክሳብ 35 ካብ ሚእቲ ጎደሎ ክድብድቡ ይኽእሉ። ንኣብነት ከባቢ 100 ግዜ እንድሕር ይድብድቡ ነይሮም ኣብ ሓደ መዓልቲ፣ 70 ክሳብ 75 ጥራይ ክድብድቡ ይኽእሉ ማለት እዩ። ስለዚ ንዕኦም ስኒ ዓቢ ጸገም እዩ ንኣሜሪካ ማለት እዩ። ኤርድዋን ከዓ እንታይ ኢሉ፣ ስለምንታይ ከምኡ ኢሉ? እቲ ኩሉ ጉዳይ ስለ ዘይደገፎ፣ እቲ ኣግሬሽን ናይ ኣሜሪካ ስለ ዘይርድኦ፣ ድማ ከዓኒ ንኣስላም ኣሕዋቱ ክድብድቦም ከም ዘየፍቅድ ኢሉ ባዕሉ ከምኡ ወሲኑ። ቅድሚ ኤርድዋን ከምኡ ምባሉ ግን ቅድሚ ቁሩብ መዓልቲ ሰሚዕኹሞ ትኾኑ፣ ስፔን ከማን እዚ ጉዳይ ኣይንድግፎን ኢና፣ ካብዚ ናትና ቦታ ኣለዎም ኣብ ኣሜሪካውያን ኣብኡ፣ ከምዚ ኤር ቤስ ኣለዎም ኣብኡ፣ ከልኪላቶም ስፔን ከማን። ብዙሓት ሰባት ከማን ተሓጒሶም ከምኡ ምውሳና ማለት እዩ ካብ ኤውሮጳ ንባዕሉ። ድማ እቲ ዘሰክፈካ ጉዳይ ከዓ እንታይ እዩ? በዓል ስፔን ን ቱርኪ ከዓ ኣብ ናቶ እየን። ናቶ ማለት ከዓኒ ማሕበር ናይ ኩላቶም ማለት እዩ። እንድሕር ሓንቲ ዓዲ ኣብ ጸገም ኣላ፣ ነንሕድካ ክትተሓጋገዝ ከም ትኽእል ማለት እዩ ብሓጺሩ። ከምኡ ከዓኒ ሓንቲ ሃገር ነቲ ካልእ ሃገር ዝኾነ ውግእ እንድሕር ኣለዋ፣ እቲ ቦታ ክጥቀሙሉ ከም ዝፍቀደሎም፣ ሕጂ ግን ይኽልከሉ ኣለዉ ማለት እዩ። ብጀካ ከምኡ ምባሉ ኤርድዋን ከዓኒ ነቲ ምስ ኢራን ተደዋዊሉ እንታይ ኢልዎም? ዝኾነ ሓገዝ እንድሕር ኣድልይኩም ኣነ ቅሩብ እየ ክሕግዘኩም፣ ናይ ሳንክሲዮንን ማለት እዩ፣ ማለት ኢኮኖሚክሊ፣ ዝኾነ ኣቑሑት እንድሕር ኣድልይዎም ጎደሎ ኣለዎም፣ በቲ ሳንክሽን ዝተገበረሎም እሱ ከማን ክሕግዞም ከም ቅሩብ ምዃኑ፣ ከምኡ ከዓኒ ኣብ መንጎ ኣሜሪካን ኣብ መንጎ ኢራንን ከዓኒ ከምዚ ከተዓርቆም ከም ዝደሊ ማለት እዩ፣ ወይ ኣኼባ ክኸፍተሎም ከም ዝደሊ ኣብ ኣንካራ ከም ሓደ ሓሳብ ሂብዎም ማለት እዩ። ኣክቲቭ ስኒ መሊሱ ንኢራን ይሕግዝ ኣሎ ማለት እዩ። ስለዚ እዚ ከዓኒ ተራእዩ ይፈልጥን እዩ ክትብሎ ትኽእል ኢኻ። ደድሕሪኡ ሕጂ ፈረንሳ ከማን እዚ ኩሉ ውግእ ጠጠው ክብል ኣለዎ ትብል ኣላ። ጀርመን ከዓ ከማን ኣይደገፈቶን ኣላ። እዚ ኩሉ ስኒ ኣብ ሕቶ ምልክት እዩ ዘሎ፣ እዚ ኩሉ ኣግሬሽን። ብዛዕባኡ ከዓ ወላ ሓደ ኣይንፈልጥ ነርና ኢሎም ማለት እዩ፣ እዚ ጀርመናውያን ማለት እዮም። ስፔን ዓዲ ጥልያን ከማን ዲፕሎማሲ ይሓይሽ ካብ ዝኾነ ውግእ ምቕጻል ይብሉ ኣለዉ። ሓንቲ ዓዲ ትድግፎም ዘላ ካብ ኤውሮጳ ዓዲ እንግሊዝ ጥራይ እያ ዘላ። ክሳብ ሕጂ ኩላተን እቲ ጉዳይ ኣይድግፍኦን እየን እዚአን ዓበይቲ ሃገራት ክትብሎ ትኽእል ኢኻ። ከምኡ ከዓኒ እዚኦም ዩናይትድ ዓረብ፣ እዚኦም ኢሚራትን ማለት እዩ፣ እቲኦም ኢሚራትን፣ ኣጋብሺ ኢሚራትን፣ ከም በዓል ዱባይ፣ ካታር፣ እዚአን ሸውዓተ ንኣሽቱ ሃገራት፣ እሳቶም ከማን እንታይ ኢሎም፣ እዚ ኣልዳፋር ኤር ቤስ፣ እሱ ከማን ስኒ ንግዚኡ ጠጠው ክነብሎ ኣለና፣ እንድሕር እቲ ጉዳይ ክፍተሽ ኣለዎ። ስለምንታይ ኣሜሪካ ክንዲዚ ኣግሬሽን ትጥቀም ዘላ? ክፍተሽ ኣለዎ ይብሉ ኣለዉ። ከምኡ ከዓ ካታር እቲ ጉዳይ ክፍተሽ ኣለዎ ብደንቢ፣ ስለምንታይ ክሳብ ክንዲዚ በፂሑ ዘሎ ትብል ኣላ ማለት እዩ። ኦማር ከዓኒ ጭራሽ ኣንጻር እቲ ኣካይዳ ኣሜሪካ ምዃና ገሊጻ ኣላ ማለት እዩ ክትብሎ ትኽእል ኢኻ። እዚ ኩሉ ክንብል ከለና ከዓኒ ኩሉ ግዜ ንኣሜሪካ ኣንጻራ እንድሕር ኮንካ ጠንቂ ክመጻካ ክእል እዩ። ስለዚ እንዳተጠንቀቁ እዮም ኩላቶም ሃገራት ከምኡ ዝገብሩ ዘለዉ ክትብል ትኽእል ኢኻ። ብሕልፊ እቲአን ንኣሽቱ ሃገራት ስኒ ብዙሕ እዝን እዝን ዝበልኦ የለዋን። ናይዚአን ዓበይቲ ሃገራት ግን ከምዚ ንሪኦ ንሰምዖ ኣለና ማለት እዩ። ወይ እቲኦም ሃብታማት ሃገራት እቲ ጉዳይ ከም ዘይድግፍዎ። ስለዚ ክንሪኦ ኢና ናበይ ከም ዝበፅሕ። ብጠቕላላ ክንብሎ ንኽእል ግን ኣብ ሙሉእ ኤውሮጳ ከማን መዓት ዴሞንስትሬሽን ኣሎ። ኣብ በዓል ሮማ ድዩ፣ ቤርሊን ድዩ፣ ፓሪስ ዓብ ዴሞንስትሬሽን ኣሎ። ኣብዚ ዝሓለፈ መዓልቲ ከማን ኣብ በዓል ኣሜሪካ ክሳብ 7 ሚልዮን ሰባት ኣብ ዝተፈላለየ ከተማታት ናብ ደገ ወፂኦም ሰላማዊ ሰልፊ ገይሮም ኣለዉ። ስለዚስ ንባዕሎም ኣሜሪካውያን ከማን መብዛሕቶም ኣይተረድኦምን ኣሎ፣ ኣይድግፍዎን እዮም። እዚ ጉዳይ እዚ ከዓ ሓደገኛ ምዃኑ ናብ ካልእ ሃገራት ክሰግር ከም ዝኽእል ከምዚ መጠንቀቕታ ይህቡ ኣለዉ ብዙሓት ክኢላታትን ፈለጣትን ማለት እዩ ናይ ፖለቲካ። ቱርኪ ከምኡ ምግባራ ከዓኒ ከምኡ ስለ ዝገበረት ካብቲ ናቶ ብቐሊሉ ከውፅዋ ከዓ ኣይክእሉን እዮም። እንድሕር ከውፅዋ ደልዮም ቀሊል ኣይኮነን። ብሰንኪ ከምዚ ከማን ብሓንሳብ ኮይኖም ኩላቶም ኣንጻራ ክኾኑ ኣለዎም፣ ኣንጻር እዚ ኣካይዳ ክኾኑ ኣለዎም። ከምዚ ንሪኦ ዘለና ግን ኣንጻር ኣካይዳ ኣይኮኑን። ካልኦት ከማን እቲ ጉዳይ ከም ዘይደገፍዎ ይዛረቡ ኣለዉ ክትብሎ ትኽእል ኢኻ። ስለዚስ ኣሜሪካ ዳርጋ በይና እያ ተሪፋ ዘላ። እዚ እንታይ ማለት እዩ ሕጂ? ከመይ እንታይ ትገብር ትኸውን ኣሜሪካ? ኣሜሪካ ሕጂ ሰለስተ ኣካይዳ ክትመርፅ ትኽእል እያ ካብዚአን ሰለስተ። ሓደ መሊሳ እቲ ነገር ክተግድዶ ትኽእል እያ፣ መታን ቀልጢፋ እቲ ጉዳይ ክትውድኦ። እዚ ግን ሓደጋ ከማን ከምፅእ ይኽእል እዩ፣ ናብ ካልእ ሃገራት ከማን ክሰግር ይኽእል እዩ። ካብ ኩሉ ከዓ ቀልጢፋ ከምኡ ምግባራ ከዓ ካልኦት ሃገራት ከዓ መሊሶም ኣንጻር እቲ ኣካይድኦም ከይቃወሙ ማለት እዩ። ካልአይቲ ኣማራጭ ከዓ ዘላታ ድሓን ሕጅስኒ ኣዳኺምናዮም ኢና እሞ እቲ ኑክሊያር ፕሮግራም ናቶም ስኒ ከምቲ ዝሓሰብዎ ክቕፅልዎ ይክእሉን እዮም። ብዙሕ ስለ ዘዳኸምናዮስ፣ ስለዚ እቲ ኦፕሬሽን ጠጠው ኣቢልናዮና ተወዲኡ ከማን ክብሉ ይኽእሉ እዮም። ሃንደበት ሙሉእ ዓለም ስለ ኣንጻሮም ዘላ ማለት እዩ። ሳልሰይቲ ኣማራጭ ዘላ ከዓ ንግዚኡ ዲፕሎማሲ እስከ ንፈትን፣ ኣብ ሓደ ጣውላ ኮይና ንራዳዳ እስከ ጠጠው ነብሎ ክትብል ከዓ ትኽእል እያ። ሕጂ ጠጠው ነብሎ ክትብል ኮላ ከዓ ግን እቲ ዘሰክፎም ንዕኦም እንታይ እዩ? ኣብ መንጎ ኢራን ከዓ መሊሳ ክትቀራረብ ትኽእል እያ፣ ሓይሊ ክትረክብ ትኽእል እያ። ስለዚ እንድሕር ኣብ መንጎ ጠጠው ኣቢሎሞ ከዓ እሱ ጠንቅሎ ማለት እዩ። በቲ እንድሕር ኩሉ ሓሲብካዮ፣ ከምኡ ከዓ እንድሕር እኹል ኣዋዳዲቕና ኢና ጥራይ ኢሎም ከዓኒ እቲ ናብ ደገ ከምዚ ኢራን ከም ዝሰዓረት ክመስል ይኽእል እዩ፣ ስለ ዘይመርከኽዋ ክትብሎ ትኽእል ኢኻ። ሶ ስለዚ እንታይ እዮም ዝመርፁ ክንሪኦ ኢና ብሕጂ። ካብ ኩሉ ግን እቲ ደስ ዝብለካ ብዙሓት ሃገራት፣ መብዛሕተን ሃገራት ኣንጻር እዚ ጉዳይ ምዃና፣ ራሽያ ንባዕላ ከዓኒ ብጣዕሚ ንኣንካራ ነዚ ኤርዶዋን ፕሬሲደንት ያ ጽቡቅ ጌርካ ኢላቶ ማለት እዩ። ንኢዳቶ፣ እሳ ከማን ብዲፕሎማቲክ ክፍተን ኣለዎ፣ ክፍታሕ ኣለዎ ትብል ኣላ። ቻይና ከዓኒ ከምኡ፣ ካብ ኩሉ ከዓኒ ናብ ካልእ ሃገራት ከይሰግር ትብል ኣላ። ቻይና ድማ ከዓ ብዙሕ ሰባት ካብ ዓዶም ያ ፋሕፋሕ ክብሉ እዮም። እቲ ሁማኒቴሪያን ካታስትሮፍስኒ ዝያዳ ክህልው እዩ ማለት እዩ። እዚ ከማን ዘሰክፍ ጉዳይ እዩ ትብል ኣላ ማለት እዩ። ስለዚ ብጠቕላላ ግን ኩላቶም ኣሰንቢድዎም ናይ ኤርዶዋን ሓይልን ናጽነትን ድማ ብተብዓት ኣንጻር ኣሜሪካ ከምኡ ምባሉ፣ ምስቲ ሪስክ ዘለዎ፣ በርከ እሱ ከማን ብዙሕ ነገር ካብ ኣሜሪካ ዝረኽቦ ኣለዎ ቀጻሊ። እዚ ከዓ ንኣብነት እቲ ናቶም ናይ ስልያ ዝኾነ ሓበሬታ ናይ ሴኩሪቲ ዘሎ ኣብቲ ሃገራት፣ እዚኦም ስልያ ናይ ኣሜሪካ ድዩ ወይ ናይ ክስታይስኒ ብርቱዓት ስለ ዝኾኑ ከምዚ መጠንቀቕታ የተሓላልፉ እዮም ናብ ዝተፈላለየ ሃገር፣ ናብ ጀርመን ከማን ብሰንኪ ኣሜሪካ ሕጂ ክሳብ ሕጂ ክንደይ ቴራ ንኣብነት ተኸላኺሎም ይፈልጡ እዮም። ስለ ኣብ ሓደ ናቶ ዝኾኑ ነንሕድሕዶም ተጠንቀቑ፣ ከምዝን ከምዝን ይበሃል ኣሎ ኢሎም በቲ ናቶም ስልያ ማለት እዩ። እሱኢታት ካብ ከምኡ ሓይሊ ኣለዋ ከዓ ነቲኦም ሃገራት በቲ ናታ መገዲ ዘይከይድ ካብኡታት ሓደጋ እንዳረኣየት ሱቕ ክትብል ንኣብነት። ከምኡ ከዓ ግን መሰርያ ከዓኒ ናብ ኣንካራ ከማን ብብዝሒ ትሸይጥ እንድያ ዓመት ዓመት። ስለዚ እሱ ከማን ክቕንስዎ ወይ ክኽልክልዋ ይኽእሉ እዮም። ስለዚ እቲ ሪስክ ኣሎ፣ ዝኾነ ነገር ብዝኾነ ኣሜሪካ ንዕኦም ክትቀፅዖም ግን እሱ እንዳፈለጠ ከማን ከምኡ ምግባሩ ዓብ ትብዓትን ሓይልን ከም ዘርኣየ እዩ ዝዛረበሉ ዘሎ እቲ ዓለም ሙሉእ ማለት እዩ። ብዙሕ ሰብ ተሓጒሱ ብዛዕባ ናቱ ከምኡ ወሳኒ ክስታይ ምውሳኑ ማለት እዩ። And ካብ ኩሉ ከዓኒ ከምዚ ትርእይዎ ዘለኹም ብቱርኪ እንድሕር ሓሊፎም ክሳብ 1300 ኪሎ ሜተር ምስ ቀነሱ ዓብዪ ነጥቢ እዩ ብቱርኪ ዘይምሕላፎም። ወሳኒ ጂኦግራፊክሊ ስኒ ቱርኪ ኣብ መንጎ ኣሜሪካ፣ ኣብ መንጎ ኤውሮጳን ኣብ መንጎ በዓል ዓዲ ዓረብን ኤሽያን ስለ ዘላ ክስታይ እቲ ጂኦግራፊክሊ ስኒ ብጣዕሚ ወሳኒ ስለ ዝኾነ እሱ ከዓ ተጠቒሙሉ ማለት እዩ። ሕጂ እንታይ ዝበሃል ዘሎ ብጠቕላላ እዚአን 24 ሰዓት ካብ ሎሚ ወይ 48 ሰዓት ነዚ ናበዩ እንታይ እዮም ዝገብሩ ብሕጂ ወሰንቲ እየን ክንሪኦ ኢና ብሓንሳብ። ካብ ኩሉ ግን ተስፋ ንገብር እዚ ጉዳይ ያ ክሓፅር and ጠጠው ክብል ቀልጢፉ ካብዚ ብሰላም ክፍታሕ ከዓኒ ተስፋ ንገብር ክብል ይደሊ። ስለዚ ብኸምኡ እየ ከማን ቀልጢፈ እዚኣ ቪድዮ ከብፅሓልኩም ደልየ። ፕሊዝ ናብ ኩሉ ስደድዎ። ካብ ኩሉ ከዓ ነቲኦም ኣብቲ ከባቢ ዘለዉ ውግእ ዘሎ ቁሩብ ቅሳነት ከም እንተምፃሎም ማለት እዩ። ግን ንዕኦም ጥራይ ዘይኮነስ ንሙሉእ ዓለም ክትብሎ ትኽእል ኢኻ። ኣብዚ ዘለና ከማን ቀሲልና ማለት ኣይኮነን፣ ኣብ ርሑቕ ስለ ዘሎ ከምቲ ኣብቲ ካልእ ቪድዮ ዝበልክዎ ፅልዋ ንሙሉእ ዓለም ክገብረሉ እዩ እዚ ጉዳይ። Thank you። ሰሰናይ ትምነልኩም። እስኻትኩም እንታይ ትሓስቡ፣ እንታይ ትግምቱ ኣብ ታሕቲ ፀሓፉለይ። ክሳብ ቀጻሊ፣ ባይ።